ዝኸበርኩም ኣሕዋተይ፣ ከመይ ቀኒኹም? ስመይ ኤደን ይበሃል። ሎማዓንቲ ኸዓ ኣድላይ ነገር ዝኾነ ንሓደሽቲ ወላዶ ማለት እዩ፣ ወለዲ፣ ንዓኻትኩም ቅሩብትለይ ምኽሪ ሒዘልኩም መፂአ ኣለኹ። ክትፈትውዎ እዚ ቪድዮ ኸዓ ተስፋ ይገብር። ቅድሚ ምጅማረይ ግና፣ ኣብቲ ሓደ ቻነለይ፣ ካልኣይ ቻነል ከም ዘለኒ መብዝሕትኹም ትፈልጡ ኢኹም። ኣብኡ ብዙሓት ስፖንሰር ኣለውኒ ማለት እዩ። እዞም ስፖንሰርስ ክስታይ እዮም፣ ካምፓኒታት እዮም ማለት እዩ። ናቶም ኣቑሑት ሓድሽ ክሰርሑ ከለዉ ይሰዱለይ እሞ ኣነ ኸዓ ኣድቨርታይዝ ዝገብረሎም ማለት እዩ። ፈትን ማለት እዩ። ፈቲነ ተፈትየዮ ኮይነ ምስ ሰብ ይማኸር ማለት እዩ። ተዘይኮይኑ ኸዓ፣ ተዘይፈትየዮ ኸዓ ይነግሮም ማለት እዩ። ኣነ እዚ ሲ ኣይፈተኽዎን እሞ ኣይርእዮን እየ ንሰብ ገለ ገለ ይብሎም ማለት እዩ። ሕጂ ግን እንታይ ተፈጢሩ መሲልኩም? እዚ ትግርኛ ይደለዩ፣ ቋንቋ እንግሊሽ እዮም ዝደልዩ። ምኽንያቱ መብዝሕትኦም እቲኦም ካምፓኒታት ኣብ ወፃኢ እዮም ዘለዉ፣ ኣብ በዓል ቻይና። ሶ ብእንግሊሽ እዮም ክሸጥዎ ዝደልዩ ማለት እዩ፣ ንኩሉ ምእንቲ ዲስትሪቢዩት ክኸውን። ሶ ይቕሬታ እንዳሓተትኩ ኣብቲ ሓደ ቻነለይ ድሕሪ ሕጂ ብእንግሊሽ ጥራይ ክዛረብ ክትሰምዑኒ ኢኹም፣ ምኽንያቱ ስራሐይ ስለ ዝኾነ። ሓደ ሓደ ነገራት ከምዚ ፐርሰናል ቪድዮ ክሰርሕ ከለኹ ትግርኛ ከእትወለይ፣ ከምዚ ሪቪው ክገብር ከለኹ ናይ ካምፓኒ ኣቑሑት ግና፣ ሪቪው ክገብር ከለኹ ናይ ካምፓኒታት ኣቑሑት ወይ ከዓ ካልእ ኣድላይ ዝኾነ ነገራት ፋሽን ገለመለ ግን ብእንግሊሽ ጥራይ ክገብሮ እሞ ይቕሬታ እንዳሓተትኩ ማለት እዩ። ዝኾነ ነገር ከዓ እንተ ደኣ ኣብቲ ሓደ ቻነል ፈቲኹሞ፣ እዚኣ ነገር እዚኣ ፈቲና ኣለና እሞ በጃኻ ብትግርኛ ተርጉሙልና እንተኢልኩምኒ ከዓ ኣብዚ ከነምፃ ንኽእል ኢና ማለት እዩ። ብዝተረፈ ሎማዓንቲ ክነግረኩም ደልየ ዘለኹ ብዛዕባ ቆልዑት ማለት እዩ፣ ቤቢታት ማለት እዩ። ክትወልድ ከለኻ ንሕና ሓበሻ ኩሉ ግዜ ኣቑሑት ንገዝኦ ብጣዕሚ ካብ ክቡር ቦታ ከይድና ኢና ንዕድግ፣ ሰኣን ምፍላጥና ማለት እዩ። ሕጂ ንኣብነት ብነብሰይ ማለት እዩ፣ መጀመርያ ጥንስቲ ከለኹ ማለት እዩ፣ ናይ መጀመርያ ጓለይ፣ ምስ ሰብኣየይ ናብ ቶይስ ኣር ኣስ ከይድና መዓት ገዚእና ማለት እዩ። ክዳውንቲ ገለመለ ኩሉ ዘድልየና ገዚእና፣ 700 ከፊልና ወፂና ማለት እዩ፣ ዶላር ማለት እዩ። ሕሰብዎ፣ ሰላዶ ከማን ምሽ? ኦኬ፣ ሕጂ ከዓ ማለት ምስ ለበምና ማለት እዩ፣ ፀኒሐ ምስ ረኣኽዎ ገለ፣ ንኣብነት ሕጂ ኣብዚ ዝቕመጡ ዓዲ ሮስ ዝበሃል ኣሎ ዱካን፣ ብጣዕሚ ሕሱር ዱካን እዩ ማለት እዩ። እንታይ እዮም ዝገብሩ እቲኦም ዓበይቲ ካምፓኒታት? ኣቑሑት ሓድሽ ክቕይሩ ከለዉ እቲ ዝተረፈ ናብቲ በዓል ሮስ ይሰድዎ ማለት እዩ። እቲ ክቡር ሲ ብሕሱር ትገዝኦ። ሕጂ ኣብዚ ኣነ ዝቕመጡ ዓዲ ማለት እዩ፣ ካርተርስ ዝበሃል ኣሎ፣ ናይ ቆልዑት ክዳውንቲ ዝሸጡ ቦታ ማለት እዩ። ኩሉ ፅቡቕ ክዳውንቲ ናይ ቆልዑ ተሪኢኹሞ እቲ ካምፓኒ ካርተርስ እዩ ዝበሃል። ሕጂ እዞም ካርተርስ ኣብዚ ኣለዉ፣ ኣብቲኣ ኔክስት ናታ ከዓ ማለት እዩ ከዓ ሮስ ኣለዉ ማለት እዩ። ሕጂ ኣብቲ ሮስ ተኸይድካ ነቲ ካርተርስ 3 4 ቅርሺ ገለ ትገዝኦ። ኣብቲ ካርተርስ ተኸይድካ ከዓ 20ን ገለ መለን ቅርሺ ትገዝኦ። ዝኾነት ንእሽተይ ነገር ማለት እዩ። ሕሰብዎ እቲ ኣፈላላይ ማለት እዩ። እዚ ትሪእዎ ዘለኹም ሕጂ ኣብ ናይ ካርተርስ ዌብሳይት ኣትየ ማለት እዩ። እዚ 25% ኦፍ ገይሮም ኣለዉ ማለት እዩ። 25% ኦፍ ኮይኑ ግን ንሓንቲ እታ ዝሓሰረት 18 ቅርሺ ንሪኣ ኣለና ማለት እዩ። እቲ ካልእ ከዓ ብጣዕሚ ክቡር እዩ። ሕጂ ከዓኒ ኣብ ሮስ ከይደ ከለኹ ከዓኒ ዝቐዳሕክዎ ከዓኒ ነይሩኒ ማለት እዩ። ንሱ ከዓ ከርእየኩም እየ፣ ፍልልዩ ክትርእይዎ ምእንቲ። ሕጂ ንኣብነት ኣብዚ ተሪኢና እዚ ኣንሶላ ማለት እዩ፣ ናይ ክሪብ ኣንሶላ 5 ቅርሺ ጥራይ ይሸጥ ማለት እዩ። እዚ መሕቆፊ ናይ ቆልዓ ወይ ከዓ ኮቦርታ ገለ ብጣዕሚ ሕሱር ዋጋ እዮም ዝሸጥዎ። ይቕሬታ፣ ቁርብለይ ድብዝዝ ኢሉ፣ ግን ከም ትሪእዎ ዘለኹም እዚ ኩሉ፣ ነዚ ብብዙሑ ሕጂ ማለት እዩ። እስከ ዋጋኡ ክንሪኦ ኢና። ነዚኣ ሕጂ ሽዱሽተ ደን ገለ ሒዛ ደላ ማለት እዩ፣ 8 ቅርሺ ማለት እዩ። ነዚ ኩሉ መዓት በቃ ሴል እዩ ዘለዎ። ሶ ኣብ ከለኹ እቲ ናተይ ፖይንት ስኒ ብክቡር ኣይትግዝኡ፣ ሕሱር ዱካን ከለኩም ማለት እየ። እዚ ናይ ነርሲን ፓድ ሕጂ፣ ከይትጥልቂ ክዳንካ ምእንቲ ትገብሮ ፓድ ማለት እዩ። ኣብ ዱካን ኖርማል ተኸይድካ 11፣ 12 ቅርሺ ዋግኡ፣ ኣብዚ ግን 4 ቅርሺ 99 ሳንቲም ይሸጥዎ ማለት እዩ። እዚ ቪድዮ ኣጋጣሚ ዝገበርክዎ ማለት እዩ። ዝሓለፈ ግዜ ሓሲበሉ ንሎሚ ዶ ኣይኮንኩስ፣ ስኢለ ምስቲ ካልእ ገይረዮ ዝነበርኩ እዩ። ካልእ ግዜ ግን ጽቡቅ ገይረ ክርእየኩም እየ። ሕጂ ክትገዝኡ ከለኹም ኩሉ ግዜ ናበይ ኢኹም ትኸዱ? ናብ ሮስ ትኸዱ። ኣብ ኣሜሪካ ዘለኹም እየ ድብለኩም ዘለኹ ማለት እዩ። ቲጄ ማክስ፣ ማርሻልስ ኣለኩም። ሕጂ ንኣብነት ቲጄ ማክስን ማርሻልስን ካብ ሮስ ቁርትለይ ክብር ይብል ማለት እዩ። ምክንያቱ እቲ ኩሉ ግዜ ዝሕዝዎ ቦታ ኣብ ክብር ዝበለ ኤርያ ከይዶም እዮም ዝኸፍቱ። That's why። ሶ ኩሉ ግዜ ክትገዝኡ ከለኹም ናይ ቆልዓ ክዳውንቲ መጀመርያ ናብ ሮስ ትኸዱ ምሽ? ኣብኡስ በቃ ብጣዕሚ እዩ ሕሱር። ሓደ መዓልቲ ከማን ነይሩኒ ፊልም ዝገበርኩ፣ I don't know፣ ተረኺበዮ ክፍትኖ እየ እሞ ተዘይኮይኑ ከይደ ባዕለይ ዋላ ከርእየኩም እየ። ሓደ ሓደ ግዜ ኸዓ ኣብ ሮስ እዚ ኩሉ ክቡር ክሬማት ናይ ቆልዑት፣ ናይ ዳይፐር፣ ራሽ ከይወፆም መከላኸሊ፣ ዋላ እዚ ሎሽን ናታቶም መሕፀቢቲ ኦርጋኒክ ገለ መለ ኸዓ እሱ ኸዓ የምፅዎ እሞ ብጣዕሚ ብሕሱር ዋጋ 3 4 ቅርሺ ይሸጥዎ ማለት እዩ። ሕጂ ክትከዱ ከለኹም ኩሉ ግዜ ቸክ ግበሩ ኢኹም። ዋላ እዚ ናይ መሕፀብ ኣቑሑ፣ ናይ መሕፀብ ነብሲ፣ ዋላ እዚ ሎሽናት ሳምታይምስ ኣብኡ 3 4 ቅርሺ ትረኽቦ ማለት እዩ። እሞ ኸዓ ብጣዕሚ ኣብኡ ዘሎ ኳሊቲ ኩሉ ዘድልየካ ማለት እዩ። ዋላ ካልስታት ናይ ቆልዑት፣ ዋላ እዚ ናይ ክስታይ፣ እዚ መለዘይ ገለ ንገብረሎም ኣብዚ ክሳዶም ክበልዑ ከለዉ ገለ፣ ዋላ እዚ ሳምታይምስ ፅቡቕ ጡጦታት ገለ መለ፣ እዚ BPA ፍሪ ገለ መለ መዓት ኢኻ ትረክብ ኣብኡ። ሶ እዚኣስ ክነግሮም እየ ገለ እንዳበልኩ ንነዊሕ ግዜ፣ ሶሪ፣ ግዜ ወሲደ። ንኩላትክን የሕዋትና ከዓ እዚኣ ወርሒ፣ እዚአን ክልተ ወርሒ ዝሓረስክን ከዓ እንቋዕ ሓጎሰክን እንዳበልኩ፣ ኣብ ዝመፅእ ግዜ ከዓ ዝኾነ ነገር ከምዚታት ክረክብ ከለኹ ክመፀክን እየ። ይቕሬታ ጠፊአክን ቀንየ ለምቅነ ኣይረሳዕኩኽንን። ከምቲ ዝበልኩኽን ግን ዳንኤል ስለ ትምህርቲ ዝጀመረ ቁርትለይ ክብድ ኢሉኒ ማለት እዩ። ንዕኦም ከመላልስ ደቀይ ባዕለይ እየ ደመላልሶ። ብኸምኡ ምኽንያት እየ እሞ ይቕሬታ እንዳሓተትኩ ኣብ ዝመፅእ ግዜ ክሳዕ ዝርእየኩም ደሓን ቀንዩ። እንቋዕ ሓጎሰኩም ከዓ እቲኦም ሰብኡት እንኮላይ ኣውራ ንስኻትኩም እንቋዕ ሓጎሰኩም ኩላትኩም ማለት እዩ። ክርእየኩም እየ። የቐንየለይ ኣሕዋተይ።